አዝማሪ ነው አድ ኋላሉ መንደፈራሉ ድባርባሉ ሰናዓፈ አድ ቀይህ ወላ ደቀ ማሐረሰ ገነት ሁሉ ሁሉ ባጻአሉ ተሰኔ ባሮንቱ አሰብ ሁሉ አብ ሁሉ አሉ ተአዝማሪ ነው ከባቢኡ አይነ ጤል አቤት ዘይ ኽብር ገለንተ ወይኑ ምናልባሽ ምናልባሽ ቆምቱ ብሎ ደይ ተማሐረ ፈራይት ብሎ ነኻ ራ ራ ራ ፈራ ምን ይፈራ ምን ይዝማሪ ነው እስከናይት ሎቢ ዋ ክላስ 1 ፈራ ወደስመራ ፈራ ፈራ እባይ ገጠር ፈራ እባይ ከተማ ፈራ እባይ ገጠር ፈራ ንስኻ አነ ፈራ አኩልሎ ፈራ ትርጉም ፈራ ሰሓቶ ምናሎ ዘሓርበቶ ፈራ ክበሃል ከሎ ቦታ ጥራይ ዝመስሎ ካበዩ ኣይትብሎ ርእስዩ ሰብሰብሎ ወላ እባይ ያስመራ ይምልከቶ ይፈራ ተስፋ ዝቆረፀ ንቁፅሪ ጥራይ ዝመፀ ካብ ሕልና ሸፊቱ ስኽም ስድራ ቤቱ ጥባይ ትሕቲ ዜሮ ስስዐ ዘይሕፍሮ ቤተሰብ ዘጸለለ ብሕማቕ ዝልለ እዝዩ ትርጉም ፈራ ሕይወቱ ዝቐበራ ፈራ ወደስመራ ፈራ ፈራ ዕባይ ገጠር ፈራ ከመይ ወርደኩም ንስኻ ንስኺ ዘይንስኻ መሲልካ ሄዋን ዳቖፀኻ ዘይንስኺ መሲልኪ ኣዳም ዳበላዕኪ ሸሪ ጠዮሽኪ እያ እናበልካ ሕክያ ምዕባለ ተቖፂሩ ቅንዕና ተቐቢሩ ኣዝማሪኖ ዝበሃል ነገራቱ ዓይነቱ ተግባሩ መንነቱ ሓጎስ ሱዝኒኖ ውዱእ ኣዝማሪኖ ኢንተርቪው ተሓቲቱ መሊሱ ወፈትፊቱ ኣዝማሪኖ እንብሎ ስራሕ ዘፍቅር ወለዱ ዘኽብር ፅሩይ ኩሉ ዝፈትዎ መራኺ ጥበብ ዘለዉ ፍቃር ሕወይ ባህሊ ልባም መስተውዓሊ በሊሑ ዘብላሓካ ዓወቱ ዘቕናዓካ እዝዩ ኣዝማሪኖ ርእሲ ዘማእዝኖ ቦታ ይኮነ ወሳኒ ውሽጥኻዩ መዐቀኒ ኣዝማሪኖ ኩልሎ ገጠራሎ ከተማሎ ስዝኒኖ ብሪህዎ ነዝማሪኖ ገሊፅዎ ኣውስዒድ ደጊምዎ ንፋራ ተንቲንዎ ኣድጊቕና ንመልከቶ ኣንፈቱ ኣይነስሕቶ ኩሉ በብመንገዱ ናብዛ ዓለም ተሰዲዱ ናይ ሓባር ማኣዱ ርእሱዩ ማእከል ዓዱ ፈራ ወደስመራ ፈራ ፈራ እባይ ገጠር ፈራ ሰባቢ ዓዱ ጠባዩ ጠባዩ ፈራ የብሎ ጠባዩ ዝማሪን የብሎ ሎግቢባ ፕላስ 1